ኣህጉራዊ ሕጊ ባሕሪ። ታሪኻዊ ድሕረ ባይታ። ሰላምታ ኣይረሳዕናን ክቡራት ሰማዕቲ። ኣብ ዝሓለፈ ቀዳማይ ክፋል ነቲ ኣብ እዋኑ ክምለስ ዝተደልየ ኣገደስቲ ነጥብታት ብምልዓል ህዝብና ሓፈሻዊ መረዳእታ ኣህጉራዊ ሕጊ ባሕሪ ንኽህልዎ ይሕግዝ እዩ ዝበልናዮ ጽሑፍ ቀሪቡ ነይሩ። እዚ ናይ ሎሚ ከም ካልኣይ ክፋል ተዳልዩ ዘሎ ጽሑፍ እምበኣር ንድሕሪት ምልስ ብምባል ታሪኻዊ ኣመዓባብላ ናይዚ ሕጊ እዚ ክድህስስ ክፍትን እዩ። እዚ ንገብረሉ ዘለና ምኽንያት ከኣ ከም ሓደ ሓድሽ ኣህጉራዊ ሕጊ ዝወጸ እሞ ንረብሓ እዞም ቀይሕ ባሕሪ ክብሉ ድቃስ ስኢኖም ድቃስና ዘሪጎም ዘለዉ ባእታታት ሓድሽ ነገር ከም ዘየለን ኩሉ ከም ቀደሙ እዩ ንምባልን እዩ። ታሪኽ ኮነ ጂኦግራፍያዊ ቅርበት ምስዚ ሕጊ እዚ ዝኾነ ይኹን ምትእስሳር ከም ዘይብሉ ንእግረ መንገድና ንምሕባር እውን እዩ። ቅድሚ ናብቲ ዝርዝር ታሪኻዊ ድሕረ ባይታ ምእታውና፣ ናብዚ ሕጊ እዚ ምኻድናን ንምንታይ ዕላማ እዩ ሕቡራት ሃገራት ነዚ ነዊሕን ኣህላኽን ሕጊ ከውጽእ ተገዲዱ ዝብል ኣምር ኣሕጽር ኣቢልና እስከ ክንሪኦ ንፍትን። ዕላማ ኣህጉራዊ ሕጊ ባሕሪ ንጹርን ዘይሻሙን እዩ። ንሱ ኸኣ ኣብ መንጎ ሃገራት ምስ ዝተፈላለዩ ከባቢታት ባሕሪ ብዝተኣሳሰር ንዝግበር ምንቅስቓስ ንምቁጽጻር፣ ከምኡውን መሰላትን ግቡኣትን ክልቲኤን ሃገራት፣ ማለት ገማግም ባሕሪ እትውንን ሃገርን ብመሬት እተኸበት ሃገርን ንምውሳን ኮይኑ፣ ከም ውጽኢቱ ድማ ስርዓት ዘለዎ ዋሕዚ ትራፊክ ባሕሪ ምርግጋጽን ስሩዕን ስሉጥን ምዃኑ ንምውሓስን እዩ። ኣብዚ ንእግረ መንገድና ነቲ ኣብ መንጎ ኣህጉራዊ ሕጊ ባሕሪ ወይ International Convention on Law of the Sea ምስ ሕጊ ባሕሪ ወይ ድማ ማሪታይም ሎው ዘሎ ፍልልይ ጥቕስ ኣቢልና ክንሓልፍ። ኣህጉራዊ ሕጊ ባሕሪ ንኹሉ ኣህዛብ ዝምልከት ሕግታት፣ ልምድታት፣ ኣህጉራዊ ስምምዓትን ዝሓዘ ኮይኑ፣ ሕጊ ባሕሪ ኸኣ ውሽጣዊ ኮይኑ ኣብ ትሕቲ ቅዋም ሓንቲ ሃገር ዝድረት ሃገራዊ ሕጊ እዩ። ከም ርዱእ ዝውሰድ ወይ ከኣ ሓፈሻዊ ሓቂ እንብሎ፣ ሓንቲ ኣፍደገ ባሕሪ ዘይብላ ሃገር ነቲ ካብ ደገ ብመልክዕ እታው ወይ ኢምፖርትስ ኮነ ንሰደድ ወይ ድማ ኤክስፖርትስ እትልእኾ ፍርያት በቲ ዝሓሰረ መንገዲ መጓዓዝያ፣ ማለት ብመርከብ፣ ክትጥቀም ኣማራጺ ዘይብሉ እዩ። መጓዓዝያ ባሕሪ፣ ማሪታይም ትራንስፖርት፣ ኸኣ ናይ ግድን እዩ ምስ ወደብ ክተሓዝ። እዚ ምትሓዝ እዚ ንኹሉ ዘርብሕ ክኸውን፣ ሓደ ማእከላይ ሕጊ ብደረጃ ዓለም ዘገልግል ክህሉ ስለ ዝተደልየ እዩ እዚ ሕጂ ኣብ ተግባር ውዒሉ እንሪኦ ዘለና ኣህጉራዊ ሕጊ ባሕሪ ክእወጅ ዝተደልየ። ናብዚ ደረጃ እዚ ንምብጻሕ ግን ዝተፈላለዩ መስርሓት ክሓልፍ ናይ ግድን እዩ ነይሩ። ምኽንያቱ እቶም ብወገን ካልእ ኮይኖም ሓድሽ ዝተማህዘ ብዝመስል ኣህጉራዊ ሕጊ የፍቅደልና እዩ ገምገም ባሕሪ፣ ገማግም ባሕሪ ክንውንን ዝብሉ እሞ ነቲ የርብሓና እዩ ዝብልዎ ብምጥቃስ ነቲ ምስኦም ዘይቃዶ ንዝመስሎም ከኣ ሸለል ብምባል ዝሓልፍዎ ዘለዉ ካብ ሱር መሰረቱ ምርዳእ እዋናዊ ስለ ዝኾነ። ገስጋስን ምዕባለን ናይዚ ሕጊ ብቕደም ተኸተል ኣብ 1958፣ 1960 ከምኡ ድማ ካብ 1973 ክሳብ 1982 ዝተኻየዱ ሰለስተ ዋዕላታት ሕቡራት ሃገራት እዮም። ምዕባለ ሕጊ ባሕሪ ነዊሕን ዝተሓላለኸን ታሪኽ ዘለዎ ኮይኑ፣ ነፍሲ ወከፍ ሃገር ኮነ ዝተፈላለዩ ሰብ ረብሓ ብዝህብዎ ርእይቶታት፣ ብዘውርድዎ ተጽዕኖን ክጓተትን እቲ መስርሕ ንኸይሳለጥ ከኣ ዝተፈላለዩ መሓለኻታት ኣጋጢምዎን። ምስ ግዜ ግን ሃገራት ኣብ ገማግም ባሕርን ትሕቲ ባሕርን ሉዓላውነትን ስልጣንን ክሓታ መሰል ከም ዘለወን ቅቡል ኮይኑ። እዚ ኣበሃህላታት እዚ ንዝተፈላለየ ዕላማታት ዝቐርብ እዩ። እቲ ናይ ጸጥታን ምክልኻልን ረቋሒ ንመጀመርያ ግዜ ንመንግስታት ነዚ መስርሕ ክጅምራ ዝመርሐ ኮይኑ፣ ምዕባለ ሳይንስን ቴክኖሎጂን ከኣ ነቲ ብልምዲ ኣብ ግብሪ ዝውዕል ዝነበረ ናይ 3 ኒውቲካል ማይልስ ግዝኣትን ሉዓላውነትን ከም ዝሰፍሕ ገይርዎ። ምምዕባል ሓደስቲ ኣጽዋር ግን ነቲ ርትዓዊ ዝበሃል ዝነበረ ኣተሓሳስባ ኣረጊት ወይ ከኣ መዓልቱ ዝሓለፎ ከም ዝኸውን ገይርዎ እዩ። ቀዳማይ ዋዕላ ሕቡራት ሃገራት ብዛዕባ ኣህጉራዊ ሕጊ ባሕሪ ኣብ ጽድያ 1958 ኣብ ጀኔቫ ስዊዘርላንድ ዝተኻየደ ኮይኑ፣ እዚ ጉባኤ እዚ ልዑል ጥንቃቐን ሰፊሕ ምድላዋትን ዝተገብረሉን ብኣህጉራዊ ኮሚሽን ሕጊ ኣብ ዝተዳለወ ረቂቕን ዝተመርኮሰ እዩ ነይሩ። ስራሕ እዚ ኮሚሽን እዚ ኣርባዕተ ቁልፊ እምነታት ዘፍረየ ኣዝዩ ዕዉት ዋዕላ ንኽካየድን እቲ ዋዕላ ከኣ ኣብ ዝሓጸረ ግዜ ንኽዛዘም ኣመቻቺኡን ክበሃል ይከኣል። ብድሕሪኡ ዝተኻየዱ ዋዕላታት ካብ ታሕሳስ 1973 ክሳብ ታሕሳስ 1982 ዝተኻየዱ ኮይኖም፣ ብዋዕላ ሕቡራት ሃገራት ዝምራሕ ነበረ። ካብ ልዕሊ 150 ሃገራት ዝተወከሉ ልኡኻት፣ ወነንቲ ገማግም ባሕሪ፣ ኣፍደገ ባሕሪ ዘይብለን፣ ከምኡውን ካብ ሓያሎ ሃገራት ዝመጹ ተዓዘብቲ፣ ፖለቲካውያን ምንቅስቓሳትን ኣብዚ ኣኼባታት ተረኺቦም ነይሮም። ብ10 ታሕሳስ 1982 ኣብ ሞንቴጎ ቤይ፣ ጀማይካ ዝተኻየደ ናይ መወዳእታ ኣኼባ United Nations Convention on Law of the Sea፣ UNCLOS 1982 ብዝብል ስያሜ፣ እቲ ሓድሽ ውዕል ብኡ ንብኡ ብወከልቲ 119 ሃገራት፣ እንተላይ ናይቲ ግዜ እቲ ሶቭየት ሕብረት ተፈሪሙ። ኣሜሪካ፣ ጀርመንን ዓባይ ብሪጣንያን ዝሓወሰ ሓያሎ ምዕቡላት ሃገራት ኣገደስቲ ሕግታት ናይዚ ኣህጉራዊ ሕጊ እዚ ንናጽነት ምንቅስቓስን ውልቀ ኩባንያታትን ዝድርት ብምዃኑ፣ ንኣህጉራዊ ሕጊ ባሕሪ UNCLOS 1982 ምፍራም ተሓሲመን እየን። ብተወሳኺ እውን፣ ብሰንኪ እቲ ኣብ ዓሚቕ ባሕሪ ዝግበር ስርዓተ ዕደና፣ ከም በዓል ቱርክን ቬኔዙዌላን ዝኣመሰላ ሃገራት ዘይዕጋበተን ብምግላጽ፣ ብዝተፈላለየ ምኽንያታት ካብ ምፍራም ሓንጊደን። ገማግም ባሕሪ እትውንን ሃገር ኣብ ልዕሊ ውሽጣዊ ማያታ ምሉእ ሉዓላውነት ኣለዋ። እዚ ድማ ከም ሓደ ኣካል ናይቲ ዘይነጻጸል ግዝኣት ወይ ሉዓላውነት ኮይኑ፣ ሰማዩ፣ መሬቱ፣ ባሕሩን ዘጠቓለለ እዩ። በዚ መሰረት ከኣ፣ ብዘይ ፍቓድ ወናኒት ገማግም ባሕሪ ዝኾነት ሃገር፣ ናይ ወጻኢ ሃገር ነፈርቲ በዚ ዝተጠቕሰ ግዝኣት ናይ ምብራር መሰል የብለንን። ብተመሳሳሊ እውን፣ ወጻእተኛታት ምግፋፍ ዓሳ ኮነ ካልእ ሃብቲ ምውጻእ መሰል የብሎምን። ብዘይ ፍቓድ ናይታ ገማግም ባሕሪ እትውንን ሃገር፣ ሳይንሳዊ ምርምር ባሕሪ ናይ ምክያድ እውን እንተኾነ መሰል የብሎምን። ናይ ወጻኢ መራኽብ በቲ ንኣህጉራዊ መጓዓዝያ ዝተኸለለ ባሕሪ ወይ ኢንተርናሽናል ዋተርስ እንተዘይኮይኑ፣ ብውሽጣዊ ማያት ናይ ምሕላፍ መሰል እውን የብለንን። ግዝኣታዊ ባሕሪ። ዓንቀጽ 3 ናይዚ ናይ 1982 ውዕል፣ ነፍሲ ወከፍ ሃገር ካብቲ ኣብቲ ውዕል ዝተቐመጠ መበገሲ መስመራት ዝዕቀን ስፍሓት ግዝኣታዊ ባሕራ ክሳብ 12 ኖቲካል ማይልስ ዝበጽሕ ደረት ናይ ምምስራት መሰል ከም ዘለዋ ይገልጽ። ሃገራት ገማግም ባሕሪ ኣብ ልዕሊ ግዝኣታዊ ባሕርታተን ምሉእ ሉዓላውነት ኣለወን። በዚ ድማ ከም ምግፋፍ ዓሳ፣ ምውጻእ ማዕድናት፣ ምንጻፍ ሻምብቆታትን ገመዳትን፣ ሳብማሪንን ሳይንሳዊ ምርምር ባሕርን ዝኣመሰሉ ንጥፈታት ብዘይ ፍቓድ ናይታ ገማግም ባሕሪ እትውንን ሃገር ክልኩላት እዮም። መሰል ዘይተጓዳኢ ምሕላፍ መራኽብ ወይ ኢኖሰንት ፓሰጅ ኣብ ግዝኣታዊ ባሕርታት ንዝርከባ ናይ ኩለን ሃገራት ይዕቀብ። ዓንቀጽ 17። ይኹን እምበር፣ መሰል ልዕሊ በረራ ናይ ወጻኢ ነፈርቲ ብፍቓድታ ገማግም ባሕሪ እትርከብ ሃገር ይግዛእ። ንጹህ ምሕላፍ ወይ ከኣ ዘይተጓዳኢ ምሕላፍ መራኽብ ወይ ኢኖሰንት ፓሰጅ ብግዝኣታዊ ባሕሪ ዝብል ኣምር ካብ ዓንቀጽ 18ን 19ን ውዕል 1982 ዝተረኽበ ኮይኑ፣ ቀጻልን ቅልጡፍን ምትሕልላፍ መጓዓዝያ ባሕሪ ንኽህሉ ሓጋዚ እዩ። ዓንቀጽ 21 ናይቲ ውዕል ንዓንቀጽ 19 ዝምልእ ኮይኑ፣ ኣብ ገማግም ባሕሪ ዝርከባ ሃገራት ብግዝኣታዊ ባሕረን ንዝግበር ምሕላፍ ዝምልከት ሕግታትን ስርዓታትን ከጽድቓ መሰል ዘለወን ጉዳያት ብምዝርዛር፣ ከም ድሕነት ምምራሕ መራኽብ፣ ሓገዛት ንመራኽብ ኣብ እዋን ጸገም፣ ዕቃበ ኣከባቢ ባሕሪ የጠቓልል። ምስዚ ተተሓሒዙ ዝኸይድ ኣምር እውን ንምጥሓስ ሕጊ ጉምሩክ፣ ፊስካላዊ ፖሊሲ፣ ሕጊ ኢሚግሬሽንን ዕቃበ ባሕሪ ካብ ብከላን ዝኣመሰሉ ዘይስገሩ ሕግታትን ስርዓታትን ንምክልኻልን ንምቕጻዕን ዘድሊ ቁጽጽር ናይ ምግባር መሰል ናይታ ወናኒት ገማግም ባሕሪ እዩ። እዚ እውን ኣብ ዓንቀጽ 33 ናይቲ ናይ 1982 ውዕል፣ ነቲ ኣብቲ ኣህጉራዊ ሕጊ ብኮንቲጅየስ ዞን ዝፍለጥ እሞ ክሳብ 24 ኒውቲካል ማይልስ ዝዝርጋሕ ገማግም ሰፊሩ ይርከብ። ኣብዚ ብሩህ ክኸውን ዘለዎ ጉዳይ፣ ብመሬት ዝተኸበት ሃገር ወይ ላንድሎክድ ካንትሪ ከም ጎረቤትና ኢትዮጵያ ኣብቲ ከባቢ ካብ ዝርከባ ወደባት ክትጥቀም ሕጂ እውን ኣህጉራዊ ሕጊ ባሕሪ መሰል ይህባ እዩ። ግን ብፍቓድን ሰናይ ድልየትን፣ ብተወሳኺ እውን ክልተኣዊ ወይ ከኣ ዞባዊ ስምምዓት ምስታ ወናኒት ወደብ ዝኾነት ሃገር ምስ ዝካየድ ጥራይ እዩ። ብተወሳኺ ኣህጉራዊ ሕጊ ባሕሪ ዝምልከተን ሃገራት ናይዚ ሕጊ እዚ መሰላተን ኣብ ዝጥቀማሉ እዋን ብዛዕባ ውዕላትን ኣገባባትን ክልተኣዊ ይኹን ንኡስ ዞባዊ ወይ ዞባዊ ስምምዓት ክገብራ ከም ዘለወን ይውስን። ኣብዞም ስምምዓት እንታይ ክሓስባሉን ክረዳድኣሉን ከም ዘለወን ምርዳእ ኣዝዩ ኣገዳሲ እዩ። ነዚ ካብ በልና በየናይ ስነ መጎዳ እዮም እዞም ጎረቤትና ታሪኻዊ፣ ጂኦግራፊያዊ ቅርበት፣ ቁጠባዊ ምትእስሳር ዶ ወዘተረፈ እናበሉ ካብቲ ኣህጉራዊ ውዕላትን ስምምዓትን ወጻኢ ክዕንድሩ ንሰምዕን ንርእን ዘሎና? በዚ ኣጋጣሚ እዚ እውን ንኹሎም ፖለቲከኛታት፣ ልሂቃን ኢና በሃልትን ሓዊ ዝጽሕትሩን ኢትዮጵያውያን ነዞም ኣህዛብ እዚኦም ሰላም ሃብዎም። ዘይናትካ ናትካ ክኸውን ኣይክእልን እዩ ክንብሎም ንደሊ። ተመክሮ ካልኦት ሃገራት ኣብ ምፍታሕ ምጥቃም ኣፍደገ ባሕሪ ብዝምልከት ኣብ ዝቕጽል ከነቕርበልኩም ተስፋ ንገብር። ክሳብ ሽዑ ሰሰናዩ። ጥዑምዝጊ ተስፋይ፣ ክኢላ መጓዓዝያ ባሕሪ።